እመነኒ። ንክትኣምነኒ እንታይ ክገብር? ዋላ ጥራሕ ነብሰይ ዶ ተሳኢለ ክሰደልካ? ምስ በለትኒ በቲ ጥዑም ድምጻ ገይራ ንዕለቱ ልበይ ርግእ በለት። ከመይ ቀኒኹም ክቡራት ተኸታተልቲ እዛ ቻነል? ኣብ ዘለኹም ሰላምኩም ይብዛሕ እንዳበልኩ፣ ቅድሚ ናብዛ ናይ ሎማዓንቲ ዛንታ ምስጋርና፣ እዞም ኣብ ሆላንድ ትቕመጡ ሰባት ብዙሓት ተኸታተልቲ ኣለኹም ነዛ ቻነል። ስለዚ ሓንቲ ሓዳስ ቻነል ኣላ፣ M91 ትብል። ኣብኣ ከይድኩም ሳብስክራይብ እንተትገብሩ ብዙሕ ጠቃሚ ነገር ክትረኽቡ ስለ ትኽእሉ፣ ኣብኣ ከይድኩም ሳብስክራይብ ክትገብሩ በዛ ኣጋጣሚ እንዳተላበኹ፣ ኣብቲ ናይ ኮመንት መጽሓፊ እቲ ሊንክ ክገድፈልኩም እየ። ኣብኡ እንዳጠወቅኩም ሳብስክራይብ ጌርኩም ተኸታተሉ እንዳበልኩ ናብዛ ናይ ሎማዓንቲ ዛንታ ከመሓላልፈኩም። ካብ ስራሕ ተፈዲሰ ምስ ኣተኹ ዝብርሃን ነገር እንተሎ ሞባይል ምጉርጓር እዩ። ሰዓት 7 ናይ ንግሆ ስራሕ ኣትየ ሰዓት 5 ዝፍደስ። ከባቢ ሰዓት 6 ገዛ ይኣቱ፣ ይተሓጻጸብ፣ ይበልዕ። ዝበልዓኹ ቁሩብ ክሳብ ዝሓቅቕ ጸኒሐ ናብ ዓራተይ ይድይብ። ምእንቲ ርእሱን ዘዛርቦ ዓርኪ ይኹን ሰበይቲ ስለ ዘይብለይ ኣብቲ ሳሎን በይኑ ኮፍ ክብል ስለ ዘይተባባዕ ናብ መደቀሲ ከይደ ምስ ቴሌፎነይ ዝቃለስ። ኣብ ኢንስታግራም ይጸንሕ፣ ናብ ፌስቡክ በቃ ኮለል እዩ። መስሓቕ ቪድዮታት ጽቡቓት ኣዋልድ ምርኣይ ካብቲ ብብዝሒ ዘዘውትሮ ነገር እዩ። ንሓንቲ ዋው ክብል ይጸንሕ ምሽ መሊሰ ኸኣ ናብታ ሓንቲ። ሽዑ ናይ ሓደ ዓርከይ ዘረባ ይዝከረኒ። ርኢኻ ኣለኻ ዝዓርከይ? ሓደ ሓደ ሰባት ንምንታይ ከተመርዓዊ ከም ዝኣርጉ ትፈልጥ ዶ? ንምንታይ ምስ ዝብሎ ከማርጹ። ነዊሓትኒ፣ ሓጺራ፣ ከፊኣ፣ ጸቢቓ፣ ኣንታ ክንደይ ምኽንያት ኢና እሞ ክንጽብጽብ። ሽዑ ኣይ ምስቲኣ፣ ኣይ ምስቲኣ ላንጋ ላንጋ ይተርፉ። የግዳስ እንተ ኣነ ግና እንትርፎ ኣብ ሞባይል ምውዳር እንተ ዘይኮይኑስ ኣብ መሬትሲ ንፈውሲ መሓላ ኣብዚ ሕጂ ግዜ ዝፈልጣ ሰብ የብለይን። ከም ኣመለይ ሓደ ምሸት ቴሌፎን እንዳጠዋወቕኩ ከለኹ ኣብ ፌስቡክ ፍሬንድ ሪኩዌስት ምስ መጻኒ ተቀዳዲመ ናብ ፕሮፋይላ ዘበልኩ። ኣቤት ዝተዓዘብኩ ጽባቐ፣ ንመን ኢልዎ እዩ? እዚኣ ትመስል ጓል ደኣ ብጌጋ ልኢኻቶ ክትኮን ኣለዋ እምበር ዘይመስል እንዳበልኩ ክቅበላ ዶ ዋላስ እንታይ ነክበረ ክብል ጸኒሐ። መወዳእቱ ግና ተቐበልኩዋ። ኣይጸንሐትን እውን ሃይ ጽቡቕ ወደይ ክትብል መልእክቲ ሰደደትለይ። ሕጂ እውን ተጋግያ ስለ ዝበልኩ ዋላ እኳ መልእክታ እንተንበብክዎ ተቀላጢፈ ግና ክምልሰላ ኣይመረጽኩን። የግዳስ ድሕሪ ከባቢ 10 ደቂቕ ይኹን ግና እንታይ ደኣ ሓፋር ዲኻ ምስ በለትኒ ካብ ስቕ ምባል ገለ ምባል ይሓይሽ ኢለ መን ኢኺ ኣይፈለጥኩኽን ዝብል መልእኽቲ ሰደድኩ። ከይደንጎየት ምፍላጥ ኣነ እውን ኣይፈልጠካን እየ፣ ግና ሃሰስ እንዳበልኩ ከለኹ እየ ረኺበካ። ጽቡቕ ሌላ ራሄል ይበሃል ምስ በለትኒ፣ ዋው ብርኽቲ ምሸት፣ ንስኽን ጽባቐኽን ንይምሰል ኣይኮነን ተጋጊኺ፣ ፈጣሪ ዝሰደደለይ ሽሻይ ክትኮን ኣለዋ እምበር እንዳበልኩ ምስ ነብሰይ ብታሓጓስ ኣነ ኸኣ ከምዛ ኣብ ፕሮፋይል ዘሎ ሽመይ ጽቡቕ ሌላ ዝብል መልእኽቲ ሰደድኩ። በቃ ካብዚኣ መዓልቲ ንንየው ሙሉእ ቀልበይ ልበይ ተቆጻጺራቶ እያ። ኣብ ስራሕ ከይተረፈ ተሓቢኤ ዘዕልላ። ገዛ ምስ ኣተኹ በስመ ኣብ ኢለ ዝበልዕ ዝነበርኩ ወዲ ዓይነይ ናብ ቴሌፎን ኢደይ ናብቲ መግቢ በቃ ኣኸለ። ኣቤት ትጽሕፎም ጥዑም ቃላት፣ ኣቤት ኣገላልጻ ሓሳባት፣ መመሊሰ ከድንቓ ብኸምዚ ሓደ ወርሒ ኣሕለፍና። ቀስ እንዳበልኩን ክፈትዋ ጀመርኩ። ካብቲ ዘገርም ግና ኣበይ ኢኺ ዘለኺ ገለመለ ኣይበልክዋን። ናተይ ግና ኣብኡ ዘሎ ስእልታተይ ኣበየናይ ሃገር ከም ዘለኹ ስለ ዝሕብር ፍሉጥ ነገር እዩ። በቲ ኮይኑ በቲ ብዕላላት ድዩ ካልእ ተመሲጠ ኣብ ክወጾ ዘይክእል ናይ ፍቕሪ ባሕሪ ጠሓልኩ። ብመልእክቲ ጥራሕ እውን ነዕልል ዝነበርና ድምጽኺ ክሰምዑ ይደሊ ኣለኹ ምስ በልክዋ ሓራይ ስለ ዝበለት ዕላልና ዝያዳ መቀረ። በብቁሩብ ሰርሲራ ኣብ ውሽጠይ ኣትያ ኣብ መላእ ኣካላተይ ኣስፋሕፈሐት። ማዕነ እንዶ በለት ምስ ተደዋወልና፣ "ኣበይ ኢኺ ዘለኺ ኢልካ ኣይትሓተንን ዲኻ?" ምስ በለትኒ፣ "እንድዒ እንታይ ኮይነ ኸ? ሕጅስ እንታይ እሞ ሓሊፍዎ? ኣበይ ኢኺ ዘለኺ?" ከም ዘፍቀርክዋ ግን ኣይነገርክዋን። ኣብ ኣፍሪቃ እየ ዘለኹ። ናብ ኣፍሪቃ ኸኣ ቁሩብ ክብድ ይብል እዩ፣ መሪርና በጃኻ ምስ በለትኒ፣ ንኣይ ዝኸፍኣኒ ኮይኑ ስለ ዝተሰምዓኒ እንታይ ከም ዝኾንኩ ክድንግጸላ ግዜ ኣይወሰድኩን። ምኳን ስለ ዘፍቅራ እየ ዝኸውን። "እሂ ማዕረ ክንድኡ?" ምስ በልክዋ፣ "እወ፣ ኣብዚ በይነይ ዝቕመጥ፣ ዝኣልየኒ ይኹን ዝሕግዘኒ ስድራ የብለይን። እተን ከም ገለ ኢለ ዝረኽበን ገንዘብ ድማ ካብ ኣፍ ደገ ከማን ኣይሕልፋን" እንዳበለት ናይ ሽግር ዝናብ ምስ ኣውረደትለይ፣ ልበይ እውን ብድንጋጸ ምኽኽ እንዳበለ ስለ ዝመጸ፣ "ኣጆኺ ኣብ ጎንኺ ኣለኹ በላ" እንዳበለ ምስ ሓወጸኒ፣ "ኣይትሸገሪ፣ ዓቕመይ ዘፍቀዶ ክሕግዘኪ" ምስ በልክዋ፣ ልዕሊ ዓቐን ኣመስገነትኒ። ክንዲ ዝኾን ቅንይ ኢለ 100 ዶላር ሰደድኩላ። ጸኒሐ እውን 100 ምስ ደገምክዋ፣ "ኣይትሓዘለይ ደኣ እምበር፣ ብጣዕሚ ትሑት ሰብን ለጋስ ኮይንካ ስለ ዝረኸብኩኻ ከየፍቀርኩኻ ኣይተርፍን" ምስ በለትኒ፣ ናይ ውሽጢ ሕቶ ስለ ዝኾነ ኣነ እውን "የፍቅረኪ እኮ" ምስ በልክዋ፣ "እሞ ናይ ርሑቕ ናይ ፌስቡክ ፍቑራት ኮይንና ኣለና ማለት ድዩ?" ምስ በለትኒ፣ "እወ፣ ክሳብ ብኣካል መጺኤ ዝረኽበኪ ዶ?" ምስ በልክዋ፣ "እንተኽኢልካ ቀልጢፍካ ከማን ምጻእ፣ ብኣካል ክርእየካ ተሃንጥየ ኣለኹ" ምስ በለትኒ፣ ግዲ ነቲ መሳጢ ቁመናኣ ክሓቅፍ ተራእዩኒ ፍሽኽ እንዳበልኩ ተሰማሚዐ ካብቲ መሰንጀር ወጻኹ። በቃ መዓልቲ ብመዓልቲ እንዳተተኻኸ ክኸይድ ከሎ ብኡ መጠኑ ፍቕረይ ሰማይ በጽሐ። የግዳስ ሓደ ነገር ብጣዕሚ እውን እንዳተሓሳሰበኒ መጸ። ጓል ክትጅምር ከላ መዓረ ሽኮረይ ዝያዳ ከምዛ ትብል ዘይነበረት፣ ኩሉ ዘረብኣ ዘበለ ገንዘብ ስደዶ ከምዚ ትካል እንተንኸፍት ጽቡቕ ነይሩ እንዳበለት ለኣኸለይ ኮይኑ ስርሓ። ኣነ ኸኣ ዘይናይ መጻኢ ሰበይቲ እያ ትኾን እንዳበልኩ ስቕ ኢለ ይልእኸላ እሞ ምስ በዝሓኒ ግና፣ "ስምዕኒ እንዶ፣ እንታይ ኢኺ ገንዘብ ጥራሕ ኮይኑ ዘረባኺ?" ምስ በልክዋ፣ "ደሓን ንመጻኢና ዘጣጥሕ ነገር ይገብር ስለ ዘለኹ እየ። እመነኒ፣ ንክትኣምነኒ እንታይ ክገብር? ዋላ ጥራሕ ነብሰይ ዶ ተሳኢለ ክሰደልካ?" ምስ በለትኒ በቲ ጥዑም ድምጻ ገይራ ንዕለቱ ልበይ ርግእ በለት። ከምዛ ሓሪቐ ይዛረብ ዘይነበርኩን ብሓንሳብ በረድ ተቐየርኩ። ምዃን ብክእለት ኣዘራርባን ኣቀራርባን ብዝለዓለ ማዕረግ ዝተመረቐት እያ ትመስል። ቅንእ ኢላ ግና 1000 ዶላር ስደደለይ ምስ በለትኒ ጨርቀይ ክድርቢ ቁሩብ እዩ ተሪፉኒ። 1000 ዶላር እሞ ኸኣ ብኣካል ንዘይፈልጣ ሰብ ፈጺሙ ነብሰይ ክገብረለይ ስለ ዘይከኣለ ኣይክሰደላን ኣብ ዝብል መደምደምታ እኳ እንተበጻሕኩ፣ ጓል ግና በቲ ኣብ ጭቃ ዘደቅስ ዘረብኣ ምስ ተሳሕለትኒ ካይፈተኹ መሰስ ኣቢለ ለኣኩላ። ሽዑ ብታሕጓስ ኣፋ ከምዚ ናይ ምስዓም እንዳሞጣመጠት ማልስ ናይቲ ሰልዲ ግዲ ደርዘን ዝኸውን ስእልታት ሰደደትለይ። ዓይነይ ሓጺበ እውን ተኣምጺጸ ደቀስኩ። ምስዚኣ ጓል ከዕልል ከልብን ግዜን ከየጸዋዕካ ይመጹ ከም ዝበሃል፣ 6 ወርሒ ባዕሉ መጸ። ኣብዘን 6 ኣዋርሕ ብተደጋጋሚ ገንዘብ ሰዲደላ እየ። ኣምሳዩ ከኣ ጥዑም ዕላል የዕልል ይዘናጋዕ። ምስኣ ክዛረብ ከለኹ ሓቂ ዘረባ ፍኩስ እዩ ዝብለኒ። ኮይኑ ግና እቲ ዝሰዶ ገንዘብ እውን ከየተሓሳስበኒ ኣይተረፈን። ሕጅስ ኣይፈልጠካን እየ እንተትብለንስ እንታይ ክብል እየ ይብል እሞ መሊሰ ከኣ ስእልታታ እንዳሰደደት ተውጽኦም ጥዑም ቃላት ከመይ ኢላ ክትጭክነለይ ባዕለይ ዘምጻእክዎ ሓሳብ ባዕለይ እንዳፍረስኩ ነብሰይ የደዓስ። ኣብ መወዳእቱ ግና ምእንቲ ርእሱ ናይ ዕረፍቲ ግዜ ስለ ዝኣኸለ ከይደ ዘሎ ነገር ብኣካል ክውድእ እንተሰሊጡኒ ካልእ ይትረፍ ተሓጽየ ይምለስ ስለ ዝበልኩ ነዚ ምስ ኣካፈልክዋ ክትሕጎስ እንዳተጸበኹ ከለኹ ከምዚ ናይ ኤጥሚጢ ዓይነት ነገር ምስ ተዓዘብኩላ ነገር ደሓን ከም ዘይኮነስ ቀልጢፉ ተሰዊጡኒ። ናብኣ ምኻደይ ፈጺሙ ኣየሐጎሳን። ተራ ምኽንያት እንዳምጸት ብዙሕ ኣመሳመሰት። ወረ እንተኾይኑ ክሕጸኪ ምስ በልክዋ እሞ ብስንባደ ቴሌፎን ኣብ እዝኒ ዝዓጸወቶ። ጸኒሓ ምስ ተመለሰትኒ ግና ኣብ መስመር ኣመኽንያ። እንታይ እያ ትኸውን ዘላ እዛ ጓል? ጥራሕ ነዴኻ ማይ ውረደላ ከይትብለን እንዳበልኩ ምስ ነብሰይ ከይተረድኣኒ ፍርሓት ፍርሓት በለኒ። በቲ ተጀሚሩ ዘይተወደአ ገና ምንቕ ዘይበለ ፍቕሪ ስለ ዘለኒ እዩ። በቲ ኸኣ ገንዘብ ወሲድያ። ማለት ናይቲ ገንዘብ ደሓን ምስ ኮነ ግና እንድሕሪ ተታሊለ ኮይነ ንሱ ክጎድኣኒ እዩ። ናይ ብልቤ ክሕጸኪ ይደሊ ኣለኹ ምስ በልክዋ ደጊመ ደሓን ካልእ ግዜ ደሞ ነዕልል ኢላ ሽዓ ምስ ተፈለየትኒ ብኣቢላ ሽርብ በለት። ጓል እንተበልካ ጓል ትመስክር። በቃ ብሎክ ጌራትኒ። ብምንታይ ከም ዝረኽባ ሕርብት በለኒ። ብኡ መጠኑ ፍቕሪ ክንዲ ስፍሓት ሰማይ ኮነ። ደጋጊመ ናብቲ ፌስቡክ ዘወር እንተበልኩ ጓል ሽታ ማይ ኮይና ተረፈት። በግባቡ ስርሐይ ክሰርሕ ኣይከኣልኩን። ምስ ስራሕ ነዛ መግበይ ክበልዕ ነብሰይ ክሕጸብ ከማን ተጸገምኩ። ስእላ ደጋጊመ እንዳረኣኹ ጥዑም ዘረባኣ እንዳዘከርኩ ሕርር ኩምትር በልኩ። ጽምዋ ለሚደ ክንሰይ ጽምዋ ኣብ ርእሰይ ከም ሕጻን ሸሸይ በለ። ህይወተይ ቁልቁል ኣፋ ተደፍአት። ኩሉ ነገር ኣጽልኣኒ፣ ጽልምትምት በለኒ። ንዘይትምልእዮ እንታይ ክትገብሪ ትላለይኒ? ገንዘበይ ደሊኺ ማለት ድዩ? ብዘይ ገለ ጸጊሙኒ እንተ ትብለኒ ምሰደድኩልክን ዶ? ፍቕሪ ኣትሒዝክንስ ሕልም? ወርሒ ሙሉእ ደመይ ነቢዐ። ዝሓዘኒ ፍቕሪ ተራ ፍቕሪ ኣይኮነን። ኣታ በቲ መሰንጀር ኣሕሊፋ ገለ ገይራትለይ ዶ ትኸውን? እንታይ ደኣ እሞ ምዃን ብቀደሙስ ብፌስቡክ ዝጀመረ ፍቕሪ እንታይ ቁም ነገር ከምጽእ እንዳበልኩ ህይወተይ ብዝተሰበረት ልቢ እንዳመራሕኩ ከለኹ ግና ብዋትስኣፕ ሃይ ዝብል መልእኽቲ መጽኣኒ። መን ደኣሉ ኢለ ብዙሕ ኣይተገደስኩን። ጸኒሐ ግና ሃይ ኣነ ራሄል እየ ዝብል ምስ ኣንበብኩ ካብቲ ኮፍ ኢለሉ ዝነበርኩ ሳሎን ብዘይ ልበይ ሃፍ በልኩ። ራሄል? ራሄል ፌስቡክ? እንዳበልኩ መን ራሄል? ምስ በልክዋ ድሮ ካብ ሓንጎልካ ኣውጺኻኒ ምሽ ጽቡቕ ገበርካ። ኣነ ራሄል ፌስቡክ እየ ምስ በለትኒ ኣቲ እንታይ ደኣ ምስ በልክዋ ንስኻ ብጣዕሚ ጥዑይን ፈቃር ሰብ ኢኻ። ምሳኻ ኣዕሊለ ክፈላለ ከለኹ ዝስምዓኒ ቅሳነት መዳርግቲ ኣልቦ እዩ ነይሩ። ካብ ዝገርመካ ገንዘብ እንዳበልኩ ከጨንቐካ ከለኹ ብጣዕሚ እየ ዝሓርቕ ነይረ። ሓቂ ዘረባ እቲ ፈለማ ነዚ ጉዳይ ከም ስራሕ ኢለ ምስ ኣፍቃሪየይ ስለ ዝተሓዝክዎ ብዙሕ ኣይግድሰኒ ነይሩ። ዝያዳ እንዳተቐራረብና ምስ መጻና ግና ብኡ መጠን እንዳደንገጽካኒ መጺኻ። የግዳስ ኣፍቃሪየይ እንዳፈራርሐ የሸግረኒ ስለ ዝነበረ ዋላ ሓደ ኣማራጺ ኣይነበረን ኣይትሓዘለይ ጥራሕ ክብለካ ዝኽእል። የፍቅረካ እየ ዝበልኩኻ እውን ብትእዛዝ ናቱ እዩ እምበር ፍቅሪ ኣይነበረንን። የግዳስ ጸኒሐስ ብመጠኑ ክፈትወካ ጀሚረስ ኣዘራርባይ ክልወጦ ምስ ጀመረ ንኣፍቃሪየይ ክቀትለኪ ዶ ገለመለ ኣብዚሑለይ መወዳእቱ ኸኣ ሕጸ ዶ ገለ ምስ ሰምዐ ብሎክ ግበርዮ ምባል ምሳኻ ከም ዝባተክ ገይሩኒ። ሕጂ እውን ኣይትሓዘለይ ጥራሕ ክብለካ ዝኽእል። ንሕና ነዚ ስራሕ ምድንጋር ተታሒዝና ኢና። ብከምዚ ዝበላዕናዮም ኣወዳት ኣዋልድ ኣዲኦም ትጸሮም። ንሱ ነተን ኣዋልድ ኣነ ኸኣ ንዓኹም ብዝኾነ ጥዑይ ሰብ ስለ ዝኾንካ እየ ዝነግረካ ዘለኹ። ምናልባት ዕድል እንተሂብካኒ ግና ናይ ብልብኻ እውን ተፍቅረኒ እንተኾይንካ ከም ገለ ኢለ ካብ ኣፍቃሪየይ ሃዲመ ምሳኻ ክኸውን ይኽእል እየ። ምእንቲ ርእሱ እውን እዚ ምድንጋር ኣጽሊእኒ ኣሎ። ሕጂ መልስኻ ኣፍልጠኒ፣ እንተዘይኮይኑ ግና ድሕሪ ሕጂ ዳግማይ ድምጸይ ኣይክትሰምዖን ኢኻ። ስለቲ ዝበደልኩኻ ይቕሬታ ግበረለይ። ሰናይ ህይወት ይምነየልካ። ዝሰደደቶ ጥራዝ ሙሉእ መልእኽቲ ምስ ኣንበብኩ ሕርቃነይ ሸረኽረኽ ስለ ዝበለ ዘሎ ናይ ጸርፊ መዓት ምስ ኣዝነብኩላ ከምታ ዝበለታ በቃ ህልም በለት። ናብ ልበይ ምስ ተመለስኩ ክጽሕፈላ እኳ እንተበልኩ ቤን ብሎክ ጌራትኒ እያ። ዝግበር ስለ ዘየለ ናብታ ዝነበርክዋ ናብራ ተመለስኩ። ብኻ ከማን ዘይጸረፍክዋ ካልእስ ይትረፍ ካብቲ ኣትያቶ ዘላ ሕማቕ ተግባር መናገፍክዋ። መን ይፈልጥ እውን ልበይ ኣይጨክልና ይኸውን ተመሪኤ ናብ ዘለኹ ሃገር መምጻእኽዋ። ግናስ ኣብዚ ምስ መጸትከ እንታይ ውሕስነት ምስ ሃለወኒ? ሕጂ ኸ ራሄል ኣብ ከመይ ኩነታት ትህሉ ዘይተመለሰ ሕቶ እዩ። ኣብዚ ኣነ ድየ ጌጋ ነይሩኒ ዋላስ እንታይ ዋላ ሓደ ክርዳእኒ ኣይከኣለን። ግና ተሓዊኸ ዶ ይኸውን ቀልጢፈ ልበይን ጁባይ ምኽፋተይ? በቲ ኮይኑ በቲ ሓደ ነገር ዝተምሃርክዎ እንተሎ ኣብዚ መራኸቢ ብዙሓን ክንደይ ሕማቕን ጽቡቕ ነገር ስለ ዘሎ ንቐጻሊ ክጥንቀቐ፣ ምናልባት ተጋጌ እንተኾይነ ኸኣ ካብ ጌጋይ ምእራም እዩ። እንተ ከምዚ እከይ ዝገብሩ ሰባት ግና በዓሉ እቲ ዝቐጽእ ይቅጻዕዮ እምበር ንሕና እንታይ ክንብል ኮይና?